بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ እንሻኣላህ መደብና ናይ ሕቶን መልስን ክኸውን እዩ። ናይ ሎሚ ሕቶና ንርእየሉ እንሻኣላህ ካብ ኣሕዋት ዝመጸ ብዛዕባ ሕልሚ ኣብ እስልምና እንታይ ስነ ስርዓት፣ እንታይ ኣገባብ ኣለዎ ብዝብል እንሻኣላህ ክንርኢ ክንፍትን ኢና። ኣስኣል ኣላህ ስብሓነሁ ወተዓላ ካብቲኦም ተዓሊሞም ፈሊጦም ኣብ ተግባር ዘውዕልዎ ኣስኣል ኣላህ ስብሓነሁ ወተዓላ ይግበረና እንሻኣላህ። ሕልሚ እምበኣር ኣብ እስልምና ሕልሚ መጀመርያ ታዕሪፍ ናቱ ሓደ ሰብ ምስ ደቀሰ ዝሪኦ ወይ ዝሓልሞ ነገራት ማለት እዩ። እዚ ሕልሚ እዚ ኣብ ሰለስተ ይምቀል። ሓደ ሩእያ ክኸውን እንከሎ ወሁወ ሚነላህ፣ እቲ ሩኣ ማለት ነብስኻ ደስ ዝብል፣ ዘሐጉስ፣ ቡሻራ ዘለዎ ወይ ንሕማቕ ነገር ዝኽልክለካ፣ እዚ ዓይነት ሩኣ ምስ ትርኢ፣ እዚ ኸኣ ሚነላህ፣ ኣላህ ስብሓነሁ ወተዓላ ካብኡ እዩ ይብሉና ነቢ ዓለይሂ ሰላቱ ወሰላም። ስለዚ እዚ ዓይነት ቡሻራ እዩ ማለት እዩ። ነቲ ሓደ እስላማይ ከምዚ ክርኢ እንከሎ ደስ ዝብል፣ ነቲ ዝፈትዎ ጥራሕ እንታይ ይግበር፣ ነቲ ዝፈትዎ ሰብ ጥራሕ ይዛረብ ወይ ከዓ ይንገር። ካልኣይ ከዓ ሕልሚ ይበሃል። እዚ ሕልሚ እዚ ከዓ ሚነ ሸይጣን፣ ሕማቕ ነገር ክጸድፍ፣ እቲ ጽቡቕ ዝበልናዮ መሰለን ክቐርእ ወይ ከዓ መስጊድ ክኸይድ ወይ ኣብ ሓጅ ክኸይድ ወይ ብደቁ ክሕጎስ፣ ኣቦን ኣዲኡን ክሕጎስሉ፣ ከም ዝኣመሰለ ነገር ማለት እዩ። እቲ ሩኣ ብኣጠቓላይ ንዓና ደስ ዝብለና ወይ ከዓኒ ካብ ሕማቕ ነገር ኢንዛር ዝገብረና፣ ተኸልከል፣ ተጠንቀቕ፣ ከምዚ ዓይነት ዝገብረልና እዚ ሩኣ፣ ወሩኣ ሚነላህ ስብሓነሁ ወተዓላ። እቲ ሩእያ ዝበሃል ወይ ከዓ እቲ ሕልሚ ተባሂሉ ኣብ ቋንቋ ትግርኛ ሕልሚ ጥራሕ እዩ ዘለና። ግን እቲ ሕልሚ ኣብ ሰለስተ ይምቀል ከምቲ ዝበልክዎ፣ እቲ መጀመርያ ደስ ዝብል፣ ዘሐጉስ ወይ ከዓ ካብ ሕማቕ ነገር ተኸልከል ኢሉ እንሪኦ ሕልሚ፣ እዚ ካብ ረቢ ስብሓነሁ ወተዓላ እዩ። ከማ ቃለ ዓለይሂ ሰላቱ ወሰላም፣ ኣሩኣ ሚነላህ ፈኢዛ ረኣ ኣሓዱኩም መን ዩዕጂቡሁ ፈልየሕምድላህ፣ ኣው ከማ ቃለ ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም እንታይ ኢሎም? ደስ ዝብሎ ሰብ ምስ ዝርኢ ኣብ ሕልሙ፣ ሩእያ ምስ ዝርኢ እንታይ ይግበር? ኣልሓምዱሊላህ ይበል። ፈላ ዩሓድስ ኢላ ማ ዩሕብ። ንኻልእ ሰብ ኣይዛረብ። ማለሽ። ንኻልእ ሰብ ኣይዛረብ፣ ብጀካ ነቲ ዝፈትዎ ይዛረብ፣ ንኻልእ ኣይዛረብ። ካልእ ኣልሕልም ወልሕልሙ ሚነ ሸይጣን። ሕልሚ እዚ ኸኣ እንታይ እዩ? ነብስኻ ትጸልኦ፣ ክትጸድፍ ወይ ኣክሲደንት ክትረክብ ወይ ነብስና ዘይትጸልኦ ነገር ኣብ ምስ ደቀስካ ምስ ትርኢ፣ እዚ ኸኣ ካብ ሸይጣን እዩ። ሊዩሕዚና፣ ከሕዝነና ምስ ደሊ ወይ ከኣ እዚ ካብ ሸይጣን ነብስና ዘይትፈትዎ፣ ፈላ ዩሓድሰና ኣሓድ። እዚ ኸኣ ንሰባት ክንዛረብ የብልናን። ወላ ከም ዘይነበረ ክንገብሮ ኣለና። ማለት ከም ዘይረኣኻ እንታይ እዩ? ፈላ የዱረና። ኣላህ ነቢ ዓለይሂ ሰላቱ ወሰላም ከኣኒ እንታይ ኢሎምና? እቲ ሓዲስ ክንሪኦ ኢና ብምሉእ እንሻኣላህ። እቲ ዝረኣኻዮ ኣይክኸውንን እዩ እንሻኣላህ። ንምንታይ? እቲ ዝገብርን ጽቡቕ ዝገብርን ሕማቕ ዝገብርን ኣላህ ስብሓነሁ ወተዓላ ስለ ዝኾነ፣ በቲ ሕማቕ ናይ ሸይጣን ዝረኣኻዮ ሕልሚ ባዘር ኣይትኹን፣ ኣይትሸገር። ያኒ እንታይ ግበር? ኣዳብ መጺና ኣሎ እንሻኣላህ። እዚ ዓይነት ሕልሚ ምስ ንርኢ እንታይ ከም ንገብር ነቢ ዓለይሂ ሰላቱ ወሰላም ተውጂሃት ነጊሮምና ኣለዉ። እሱ ክንሪኦ ኢና እንሻኣላህ። ሳልሳይ ሓዲሱ ነፍስ እዩ። ሃተፍተፍ ወይ ከዓ ሙሉእ መዓልቲ ክትገብሮ ዝወዓልካ ምድጋም ማለት እዩ። እዚ ሓዲስ ነፍስ እዚ ማፊያ ሸይ ሽግር የብሉን፣ ጠቢዒ እዩ ማለት እዩ። ስለዚ እቲ ክልተ ኣተኪርና ክንዛረብ እንተ ደኣ ኮይና፣ ቅድሚ ናብኡ ምእታውና ሕልሚ እዚ እንታይ እዩ? ጁዝእ ሚን ንቡዋ። እዚ ከማ ቃል ዓለይሂ ሰላቱ ወሰላም፣ الرؤيا الصادقة هي من أجزاء النبوة። እቲ ፓርት ወይ ከዓ ክፋል ናይ ንቡዋ እዩ። ከም ንፈልጦ ንቡወት ነቢ ሰለላሁ ዐለይሂ ወሰለም፣ እቲ ዋሒ ምስ ሞቱ ነቢ ዓለይሂ ሰላቱ ወሰላም ኦሬዲ ተቋሪጹ እዩ ብመውት ነቢ ሰለላሁ ዐለይሂ ወሰለም። ግን እንታይ ተሪፉ ኣሎ ኢሎም ነቢ ዓለይሂ ሰላቱ ወሰላም? ሩእየቱን ሳዲቃ ወይ ከዓ ጽቡቕ ሕልሚ ዝረኣይ ሙእሚን ክርኢ እንከሎ እንታይ እዩ? ስፔሻሊ ኣብቲ ናይ መጨረሻ ዘመን የውመል ቅያማ ዝቃረበሉ፣ لا تكاد تخطئ رؤية المؤمن። እቲ ሙእሚን ዝበሃል፣ እቲ ሳድቕ ዝኾነ፣ እቲ ኣብ ሓላልን ኣብ ሓራምን ብዙሕ ኣተኩሮ ሂቡ ኣብ ሓላል ዝኾነ ኣታዊ ዝምገብ፣ ንደቁ ዝምግብ፣ ኣብ ኣዋምር ናይ ረቢ ስብሓን ወተዓላ ቀጥ ዝበለ፣ ካብቲ ኣላህ ስብሓን ወተዓላ ተኸልከል ዝተባሃለ ዝረሓቐ፣ ኣብ ዘረብኡ ሓቀኛ ዝኾነ፣ ሳድቕ ዝኾነ፣ እዚ ኩሉ ግዜ እቲ ሕልሚ ዝሪኦ፣ እቲ ሩእያ ዝሪኦ ኣስደቅሁም። ኩሉ ግዜ እቲ ሓቀኛ፣ እቲ ሩእያ ክርኢ እንከሎ ከዓኒ እንታይ لا تكاد تخطئ፣ ኣብዚ ዓይነት ናይ መጨረሻ ዘመን ክቐርብ ከሎ ወይ ከዓ ካብቲ ብዕሰት ነቢ ሰለላሁ ዐለይሂ ወሰለም ርሕቕ ዝበለ ኣብቲ ናይ መጨረሻ ዘመን ክኸውን ከሎ፣ እቲ ሓቀኛ ሙእሚን፣ እቲ ሓቀኛ ኣብ ዘረብኡን ኣብ ህይወቱን ኣብ ተግባሩን፣ እዚ ኩሉ ግዜ ሩእያ ንዕኡ እንታይ እዩ? ሓቀኛ ይርኢ ማለት እዩ። ሓቀኛ ይርኢ። እዚ ሓቀኛ ሩእያ እዚ እንታይ እዩ? ንሰብ ኣይትዛረብ፣ ንዓኻ ጥራሕ ግበሮ ወይ ንትፈትዎ ሰብ ጥራሕ። ስለዚ እቲኦም ኣንብያ ናቶም ሩእያ እንታይ እዩ ነይሩ? ዋሕይ እዩ። ኣንብያ ክረኣዩ እንከሎ እሱ ዋሕይ እዩ። ሓደ ጁዙእ ካብቲ ሰይድና ጅብሪል መጺኡ ይህቦም ነይሩ ዋሕይ ንነቢ ዓለይሂ ሰላቱ ወሰላም፣ ወከዛሊክ ኣንብያ ከምዚ ንፈልጦ ሰይድና ኢብራሂም ዓለይሂ ሰላም፣ فلما بلغ معه السعي قال يا بني إني أرى في المنام أني أذبحك فانظر ماذا ترى። ሰይድና እስማዒል ክሓርድዎም ኣቦኦም ኣበይ እዮም ተኣዚዞም? ኣብ መናም እዩ። ስለዚ እቲ ናይ ኣንብያ ምርኣይ ሕልሚ ንዕኦም ዋሕይ እዩ። ዋሕይ እዚ ዳውት የብሉን ማለት እዩ፣ ጥርጣሬ የብሉን። ብኡ ክተሉ ብኡ ይገብሩ እዩ። እዚ ጁዝእ ሚነል ዋሕይ እዩ። ወከዛሊክ ናይ ሰይድና ዩሱፍ ዓለይሂ ሰላም፣ ያዕቁብ ዓለይሂ ሰላም ምስ ነገርዎም፣ إني رأيت أحد عشر كوكبا والشمس والقمر رأيتهم لي ساجدين قال يا بني لا تقصص رؤياك على إخوتك። ንኣሕዋትካ ኣይትዛረብ፣ እዚ ነገር እዚ ክመጽእ እዩ፣ ዓቢ ነገር ክትኸውን ኢኻ ንስኻ ኢሎም ሰይድና ያዕቁብ ስለ ዝፈለጥዎ ንሰይድና ዩሱፍ፣ لا تقصص رؤياك على إخوتك فيكيدوا لك كيدا إن الشيطان كان للإنسان عدوا مبينا። ነዓም። ስለዚ እቲ ዋሕይ፣ إن الشيطان፣ ነዓም፣ إن الشيطان للإنسان عدو مبين። ፈእዚ ሰይድና ዩሱፍ ኣይትዛረብዎ ንካልኦት ኣሕዋትካ ኢሎም ሰይድና ያዕቆብ ነጊሮሞም። ስለዚ እቲ እንታይ እዩ እቲ መናም ወይ ከዓ ሕልሚ? ስለዚ ንፈልጥ ኣብዚ እዋን እዚ ሰባት ክላገጹን ቢዝነስ ክገብርዎን፣ ወቲ ንሕና ከዓኒ እቲ ኢማን ናትና ደኺሙ፣ ሕልሚ እንታይ ምዃኑ ካብ ዲን ልእስላም እንታይ እዩ ስነ ስርዓት ዘለዎ ብዘይምፍላጥ ንኸይድ። እዚኣ ሓሊምና፣ እዚኣ ከመይኣ፣ እቲ ትብሎ ሰብ፣ እቲ ሕልሚ ዝፈትሓልካ ኣይትፈልጦ። ሃል ኸቢር ድዩ በቲ ናይቲ ዕልሚ ናይ እንታይ፣ ናይ ሕልሚ፣ ኢማን ኣለዎ ድዩ፣ ተቅዋ ኣለዎ ድዩ፣ ኣይሕሱን ድዩ፣ ኣማና ኣለዎ ድዩ? እዚ ከይፈለጥና ዝኾነ ሰብ ረኺብና ወይ ከዓ እዚ ፈትሑ ሕልሚ ተባሂሉ ከይድካ፣ እዚ ጌጋ እዩ። ንምንታይ? እቲ ሕልሚ ከምዚ ሓደ መጽሓፍ ከፊትካ ንኹሉ 1 ፕላስ 1 2 ዝበሃል ነገር ኣይኮነን ናይ ሕልሚ ዕልሚ። እቲ ዕልሚ ናይ ሕልሚ ዕልሚ በቲ ደቂ ሰባት ኣካያይድኦም፣ ኣነባብርኦም፣ ጊዘኦም፣ ቦትኦም፣ ደረጃ ናይ ኢማኖም፣ ወዲ ተባዕታይ ጓል ኣንስተይቲ ብምሉኡ ንዕኡ ኣጠርኒፍካ እቲ ዝበካ መልሲ ናይቲ ሕልሚ ኣብኡ እዩ ዝእከብ ወይ ዝጥርነፍ ማለት እዩ። ስለዚ ቀሊል ኣይኮነን ማለት እዩ። ሓደ ሰብ ዘይፈልጠካ ከምዚ ርእየ ኢልካ ንዓኻ መልሲ ክበካ፣ እዚ ያኒ ተቐባልነት የብሉን ወይ ከዓ ክኸውን ኣይክእልን እዩ። ስለዚ እቲ ዕልሚ እቲ ንኸዶ ወይ ከዓ ፍትሓልና ኢልና ነቲ ዕልሚ ንኸዶ ሰብ ፈርስት ክንፈልጦ ኣለና። ንሱ እቲ ፈታሒ ክንፈልጦ ኣለና። ሃል ዲን ኣለዎ ድዩ፣ ዕልሚ ኣለዎ ድዩ፣ ሓቀኛ ድዩ፣ እዚ ኩሉ ዘማልአ ክኸውን ኣለዎ። ንምንታይ? ሙምኪን ክሕስወካ ክእል፣ ሙምኪን ዘይኮነ ኮይኑ ብለካ ክእል፣ ወይ እቲ ፅቡቅ ናብ ሕማቅ ይቕይሮ፣ ወይ እቲ ሕማቅ ናብ ፅቡቅ ይቕይሮ፣ ክለኻኻ ብጠልካ ክእል እዩ። ካልኣይ ንዓኻ ዝፈልጠካ ሰብ ክኸውን ኣለዎ። እብኒ ሲሪን ሲ እትዮም ናይ ሕልሚ ዝተፈለጡ፣ ናይ ሕልሚ ብምፍሳር ወይ ከዓ ነቲ ሕልሚ ብምፍታሕ ክልተ ሰባት ሓደ ዓይነት ሕልሚ ሒዞም መፂኦም። እቲ ሓደ ክእዝን ርኤ ኣብ መናሜ ምስ በሎም ክትሰርቕ ኢኻ እሞ ኢድካ ክትቁረፅ ኢኻ ኢሎሞ። እቲ ሓደ ከዓኒ ክእዝን ሕልሚ ርኤ ምስ በለ ክትኸይድ ኢኻ፣ ሓጅ ክትኸይድ ኢኻ ኢሎሞ። ስለዚ እንታይ የረድኣካ? እቲ ሰብ ከመይ እዩ ኣብ ህይወቱ ዲን ኣለዎ ድዩ? እቲ እስቲቃማ ስለ ዝነበሮ ኣዛን ክገብር ኣብኡ እቲ መናም ናቱ ወይ ከዓ እቲ ሩእያ ናቱ ፅቡቅ እዩ ናቱ ተፍሲሩ ማለት እዩ። እቲ ግን እቲ ላይፍ ስታይል ናቱ ኣብ መንገዲ ፀጋም ኣብ ካልእ ስለ ዝነበረ ወላ ሓደ ዓይነት ሕልሚ ይርአይ ንበይኑ ይኸውን ኣሎ ማለት እዩ። ስለዚ እቲ ሰባት ዝፃወትዎ ዘለዉ ወይ ገሊኦም ኣብ ገለ ዓዲ ዓዲ ቢዝነስ ሓታ ሰሊ ትኸፍሎም ነቲ ሕልምኻ ክፈትሑልካ ወይ ምፅእ ኢልካ መፅሓፍ ገንፂልካ እቲ ሕልሚ ዝረኣኻዮ ከምኡ ዝበሃል ኣይኮነን ናይ ሕልሚ ነገር። ስለዚ እዚ ጀነራል ሩል ዘሎ ኣብ ዲን ነቢ ዓለይሂ ሰላቱ ወሰላም ተውጂሃት ዝሃቡና ብኡ ጌርና እንሻ ኣላህ እቲ ፅቡቅ ሕልሚ ነብስና ዝፈትዎ፣ ቡሻራ ዝኾነ ወይ ከዓ ኢንዛር ዝኾነ ምስ ንርኢ ኣልሓምዱሊላህ ካብ ሕማቅ ነገር ተጠንቀቕ ስለ ዝበልካኒ ኣልሓምዱሊላህ እዚ ዓይነት እዚ ዝረኣኹ ኢልካ መጀመርያ ኣልሓምዱሊላህ ክትብል፣ ዳሕራይ ንኻልእ ሰብ ከይትዛረብ፣ ነቲ ትፈትዎ ሓደ ሰብ ወይ ከዓ ዝቐርበካ ሰብ ክትዛረብ ጥራሕ። እዚ ሓደ ካብቲ ፅቡቅ ሩኣ ምስ ትርኢ ማለት እዩ። ከዛሊክ እቲ ሕማቅ ምስ ትርኢ ከዓኒ ነቢ ዓለይሂ ሰላቱ ወሰላም እንታይ ኢሎም? ወልሕልሙ ሚነ ሸይጣን፣ እቲ ሕልሚ ካብ ሸይጣን እዩ። እንተ ደኣ ኣዝዒጅካ ሓሊምካ ሕማቅ ነገር ተሲእካ ፀጋማይ ኢድካ ሰለስተ ግዜ ጡፍጡፍ በል። ዳሕራይ እንታይ ግበር? ድሕር ደይ ፖዚሽን ናትካ ቀይር። የማን ዝነበርካ ናብ ፀጋም ኪድ፣ ፀጋም ድሕር ነርካ ናብ የማን ኪድ። እንተ ደኣ መሊሱ መፂኡ እቲ ሕልሚ ናበይ ኪድ? ተሲእካ ረክዓቴን ስገድ። ተሲእካ ረክዓቴን ስገድ። ዳሕራይ ወላ ዩሓድስ ኣሓድ ከምዘይነበረ ወላ ተድሩሁ እንሻ ኣላህ። ኣላህ ስብሓነ ወተዓላ ከዓኒ ነቲ ሕልሚ ሕማቅ ዝረኣኻዮ እንታይ ኣይክትጎድኣን ኢኻ ብኡ። ስለዚ ገለገለ ጌጋታት ዝርከብ እንታይ ያ ሼክ ይብለካ ወይ ኣንታ ገለ ሕማቅ ሕልሚ ርኤ ላ ከምኡ ትበል። ሕልማ እንተ ኸይና ቅበራ ከምዚኣ ዘይነበረት ወላ ነቦኻ ወላ ነዴኻ ወላ ንሓፍትኻ ወላ ንሰበይትኻ ንዓርክኻ ክትዛረብ የብልካን። ላ ዩሓድስ ክትዛረብ የብልካን። ፅቡቅ ነገር እንተሪኢኻ ግን እንታይ ሽሙ ግበር ንሓደ ትፈትዎ ጥራሕ። ስለዚ ኣሓዲስ መፂኡ ኣሎ ነዚ ዝምልከት እንሻ ኣላህ መጀመርያ እቲ ሕልምን ስነ ስርዓቱን እንተ ደኣ ፈሊጥና እንሻ ኣላህ ብዝቕፅል ከዓ እቲ ካልእ ብዛዕባ ሕልሚ ዝምልከት ክንርኢ ኢና። የቁሉ ዓለይሂ ሰላቱ ወሰላም الرؤيا مبدأ الوحي. نعم. وأصدق الناس رؤيا أصدقهم حديثا. رواه مسلم. እቲ ኣብቲ ኣኽረ ዘማን ክቐርብ ከሎ እቲኦም the more ሓቀኛታት ዝኾኑ ሰባት ኣብ ዲኖምን ኣብ ዘረብኦምን ኣብ ሙዓመላቶምን ኣብቲ ኣዋምር ናይ ረብን ኣብቲ ነዋሂ ዘለዎምን እዚኣቶም ክርእዩ እንከለዉ እቲ ሩእያ ኣስደቅሁም ንሳቶም ያዕኒ ትኽክል ዝኾነ ሩእያ ይርእዩ እዮም። وهي عند اقتراب الزمان لا تكاد تخطئ كما قال النبي صلى الله عليه وسلم وذلك لبعد العهد النبوة وآثارها فيكون للمؤمن شيء من العوض بالرؤيا التي فيها بشارة لهم أو تصبير وتثبيت على الدين. እዚ ኸዓ ስፔሻሊ ኣብቲ ኣኽር ዘማን ክኸውን ከሎ እንታይ እዩ እዚ ቡሻራ እዩ ማለት እዩ። እቲ ዓህድ ንቡዋ ርሒቑ ስለ ዝኾነ እቲ ሙእሚን ዝሪኦ ደቂሱ እንከሎ ቡሻራ፣ እዚ ሓደ ካብ እንታይ እዩ? ሓደ ካብቲ ደስ ዝብለካ፣ ኣብ ኢማንካ ደጠንክረካ ቡሻራ ክኸውን ይኽእል፣ ወይ ከዓ ተጠንቀቕ ዝብል ከዓ ታሕዚር ከዓ ክኸውን ይኽእል ማለት እዩ። ነዓም። ከም ዝበልናዮ፣ ወኣማ፣ ነዓም። عن أبي سعيد الخدري رضي الله عنه قال: قال رسول الله صلى الله عليه وسلم: إذا رأى أحدكم رؤيا يحبها فإنما هي من الله. ደስ ዝብለካ ነገር ሩእያ እንተ ደኣ ርኢኻ ካብ መን እዩ? ካብ ረቢ ስብሓነሁ ወተዓላ። فليحمد الله عليها፣ ኣልሓምዱሊላህ ይበል። وليحدث بها፣ وإذا ንዝፈትዎ ሰብ ከዓ ይዛረብ። وإذا رأى غير ذلك مما يكره فإنما هي من الشيطان فليستعذ من شرها ولا يذكرها لأحد فإنها لا تضره። ኢንሻኣላህ ሕማቕ እንተ ርኢኻ ከዓ ንሰብ ኣይትዛረብ። ኣንታ ሕማቕ መናም እንደ ርኢ ላኹምት ኣይትበል፣ ተወዲኣ፣ ዕፀዋ፣ ጓሓፋ፣ ቅበራ። وعن أبي قتادة قال: قال النبي صلى الله عليه وسلم: الرؤيا الصالحة من الله والحلم من الشيطان، فمن رأى شيئا يكره فلينفث عن شماله ثلاثا وليتعوذ من الشيطان فإنها لا تضره። ሕማቕ ነገር ምስ ንርኢ ሰለስተ ግዜ ብጸጋምና እንታይ ንግበር? ቱፍ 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 ንበል። ዳሕራይ ፖዚሽን ንቐይር፣ ወኸዓ ረክዓተይን ንስገድ ኢንሻኣላህ። ስለዚ እቲ ስነ ስርዓት ከነጠቓልሎ እንከለና ሓደ እንታይ እዩ? መጀመርያ ጽቡቕ ምስ ንርኢ፣ ሩእያ ምስ ንርኢ ኣልሓምዱሊላህ ንበል። ኣልሓምዱሊላህ ንበል፣ እዚ ቡሻራ እዩ። እዚ ቡሻራ እዩ። ሕልሚ ነቲ ኣኽረ ዘማን፣ ስፔሻሊ ነቲ ሙእሚን፣ እቲ ሓቀኛ ዝኾነ፣ ንዕኡ ዝሪኦ ሩእያ እንታይ እዩ? ኩሉ ግዜ ኣይስሕትን እዩ። وأن يستبشر بها وأن يتحدث بها، لكن لمن يحب دون من يكره، ነቲ ዝፈትዎ ጥራሕ። وحاصل ما ذكر من آداب الرؤيا مكروهة أربعة أشياء: أن يتعوذ بالله من الشر، ሕማቕ ሕልሚ ምስ ንርኢ أعوذ بالله من الشيطان الرجيم ንበል፣ ومن شر الشيطان، وأن ينتفل حين يهب من نومه عن يساره ثلاثا، ድሕሪ ደኣ ተበራቢርካ ንጸጋማይ ኢድካ እንታይ ግበር? ሰለስተ ግዜ እንታይ ግበር? ቱፍ ቱፍ በል። ولا يذكرها لأحد أصلا، ንዝኾነ ሰብ ክትዛረብ የብልካን። ስለዚ እዚ ሕልሚ እዚ ማለት እዩ፣ ከምዚ እንተ ደኣ ኮይኑ፣ ብሕልሚ ዝመጽእ ብዙሕ ነገራት፣ ስፔሻሊ ኣብዚ እዋን እዚ ብረሳኢል ዝመጽእ ኣሎ። ሂባ፣ ኢማም ናይ ሓረምሲ ከምዚ ሪኦምሲ ከምዚ ግበሩ፣ እከለ ከምዚ ግበሩ እሞ ከምዚ ቅርኡ፣ ከምዚ ብሉ፣ እዚ ኩሉ እዚ لم يرد عن النبي صلى الله عليه وسلم። ነቢ ዓለይሂ ሰላቱ ወሰላም ኣብ ግዜኦም ሕልሚ ነይሩ እዩ። ሕልሚ ናይ ንቡዋ ኣክቹዋሊ እንታይ እዩ? ሕልሚ ናይ ንቡዋ ዋሒ እዩ። ብድሕሪኦም ግን ከምዚ ዓይነት እዚ ኣይነበረን። ከምዚ ግበሩ፣ ከምዚ ወስኹ። ንምንታይ? ዲን ሙሉእ እዩ ያ ጀማዓ። الله سبحانه وتعالى يقول: اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ብሕልሚ ዝውሰኽ ነገር የብልናን። ይህባ ኢማም ከምዚ ኢሎም መናም ሪኦም፣ ን10 እንተመሓላሊፍካ ከምዚ ኣለካ፣ ን20 እንተጌርካ ከምዚ ኣለካ፣ ከምዚ ተጌርኩም ከምዚ ክትገብሩ ኢኹም። እዚ ኩሉ እዚ ቀውሊ ባጥል፣ ተቐባልነት ዘይብሉ። እቲ ኣጅሪ ዝህብ ኣላህ ስብሓን ወተዓላ፣ ቁጽሪ ናይ ኣጅሪ ዝገብሩ ነቢ ዓለይሂ ሰላቱ ወሰላም፣ ኣላህ ስብሓን ወተዓላ እሶም ብናቶም መንገዲ ነቢ ዓለይሂ ሰላቱ ወሰላም እንተ ደኣ ነጊሮምና፣ ሱረቱል ሙልክ ዝቐርአ ሰብ ካብ ዓዛብ ቀብር ይድሕን። ነቢ ዓለይሂ ሰላቱ ወሰላም ነጊሮምና። ስለዚ ሱረቱል ሙልክ ዝቐርአ ሰብ እንታይ እዩ? ካብ ዓዛብ ናር ይድሕን። ወከዛሊክ ኩሉ እቲ ኣጅሪ፣ ቁል ሁወ ላሁ ኣሓድ ሱሉሱል ቁርኣን እዩ ይብሉና። ሰለስተ ቁል ሁወ ላሁ ኣሓድ ዝቐርአ ክታብ ሙሉእ ዝቐርአ ኣጅሪ ኣለዎ። ስለዚ ከምዚ ክትብል እንከለኻ ወይ ኣጅሪ ሜንሽን ክትገብር እንከለኻ ወይ ከምዚ እንተገይርካ ከምዚ ክትገብር ኢኻ፣ እዚ ተውቂፍየን እዩ። እዚ ደሊል የድሊ እምበር ሕልሚ ተራእዩ ከምዚ ግበሩ፣ ሕልሚ ተራእዩ ጹሙ፣ ሕልሚ ተራእዩ ከምዚ ግበሩ፣ ከምዚ ዝበሃል ኣብ ዲንና የለን። ብሕልሚ ዝፍታሕ ነገር ነዓም ጁዝእ ሚነ ንቡዋ እዩ። ግን ንዓኻ እንተ ደኣ ሳድቕ ከንካ ኢማንካ እንድሕር ጣሽሙ ኮይኑ ንዓኻ ሙበሽር እዩ። ተሽሪዕ ኣይኮነን። ሙበሽር ማለት ዘሐጉስ እዩ፣ ትዘለካ ማለት እዩ። ክትሰግድ እንተ ደኣ ርኢኻ፣ ክትቐርእ እንተ ደኣ ርኢኻ፣ ሓጅ ክትኸይድ እንተ ደኣ ርኢኻ፣ እዚ ኣብ ዲን ኣስሉ ኣብ ዲን ኣሎ። ሓደ ሓድሽ ነገር ኣይኮነን ማለት እዩ። ስኻ ግን ኣምጺኻ ከምዚ እንድሕር ጌርኩም ከምዚ ክገብሩ ኢኹም፣ ከምዚ ግበሩ፣ ከምዚ ኣጅር ኣለኩም፣ ከምዚ ግበሩ፣ ከምዚ ጹሙ፣ ከምዝን ከምዝን ዝበሃል ነገር ብዋትሳፕ ይኹን በቲ ብፌስቡክ ይኹን ብኻልእ ካልእ ዝመሓላለፍ ነገር እዚ ኢልና ከነርሕቕን ካብ ሱና ሙጣኻራ ዝረሓቐን እዩ እሞ እዚ ብሕልሚ ሓታ ዑለማእ ክዛረቡ እንከለዉ ሲ ሱብሓነላህ ረመዳን ሲ ሎሚ ጽባሕ እንዳተባሃለ እንከሎ ሓደ ሰብ መጺኡ ያ ጀማዓ ኣነ ሕልሚ ርእየ ወርሒ ወጽያ እንድሕር ኢልና ላ ዩስቢት። እቲ ረመዳን ዝሰብት ብክልተ ነገር እዩ። ሓደ ብሩእያ እዩ፣ ወሓደ እንተ ደኣ ደይተረኣየ ኸኒ ፈኣክሚሉ 30 ሻዕባን፣ 30 መዓልቲ ግበርዎን እቲን ሻዕባን እዮም ኢሎም ነቢ ዓለይሂ ሰላቱ ወሰላም። እምበር ሓደ ሰብ ሕልሚ ርእየ ወፅያ እያ እንድሕር ኢልና ኣይሰብትን እዩ። ስለዚ እቲ ሕልሚ ኣጠቓላይ እንታይ እዩ? ኣብ ሰለስተ ይምቀል። ቀዳማይ ሩእያ ሚነላህ እዩ። ጽቡቕ ነገር እንተ ደኣ ርኢኻ፣ ዘሐጉስ ነገር እንተ ደኣ ርኢኻ፣ ኣልሓምዱሊላህ ንበል፣ ነቲ ንፈትዎ ሰብ ንዛረብ። ካልኣይ ሕማቕ እንተ ደኣ ርኢና፣ ንማንም ሰብ ኣይንዛረብ። እንተ ደኣ ስዑ እቲ ምሸት እንተ ደኣ ተበራቢርና፣ ንጸጋማይ ኢድና ሰለስተ ግዜ ቱፍ ቱፍ ንበል። እንተ ደኣ ተመሊሱና፣ እንደገና እንታይ ንግበር? ፖዚሽን ንቐይር፣ ንስገድ። ንኻልእ ሰብ ከኣ ኣይንዛረብ። እንሻኣላህ በቲ ሕልሚ ከኣኒ እንታይ ንኹን? ባዘር ኣይንኹን። ሊኣኑ ላ ተድሩ ኣላህ ስብሓነሁ ወተዓላ እንታይ ኣይክበጽሓናን እዩ፣ ኣይክንገብሮን። ንምንታይ? ገለገለ ሓዲስ መጺኡ ኣሎ፣ እንተ ደኣ ሱቕ ኢልካ ተዛሪብካ፣ እሞ እቲ ሰብ ከኣ እንተ ደኣ ፈቲሕልካ እቲ ሕልሚ፣ ሙምኪን ክትኸውን ትኽእል። ስለዚ ካብዚ ነገር እዚ ንርሓቕ። ሳልሳይ ሓዲስ ነፍሲ እዩ። እቲ ሙሉእ መዓልቲ ክትዛረቦ ትውዕል እንታይ መሊስካ ትደግሞ፣ እዚ ማፊያ ሸይ። ሕልሚ እዚ ርእየ፣ እዚ ቢለ። ኬድካ ሸኽ እከለ ይፈትሑ እዮም ሕልሚ። ገለ እከለ ከይዶም እዮም። ያ፣ እቲ ሕልሚ ሳብት ዝኾነ ነገር የብሉን። ኣኮርዲንግ ናይቲ ግዜ፣ ግዜ ክብል ይኽእል እዩ፣ ተእሲር ክገብር ይኽእል፣ ቦታ፣ ናይ ሰብ ኣሕዋል፣ ወዲ ተባዕታይ፣ ጓል ኣንስተይቲ፣ ዝተመርዓወ፣ ዘይተመርዓወ፣ ብዙሕ ነገር ኣጠቓሊሉ እዩ። ዳሕራይ ኣብቲ እንታይ ሽሙ፣ ኣብቲ ፍሩት ናይቲ መናም ወይ ከዓ ናይቲ ሕልሚ ትወድቕ ወይ ከዓ ትረክብ ማለት እዩ። ስለዚ ኣብ ቴሌቪዥን ኮይኑ ንዓኻ ሕልሚ ክፈትሓልካ ወይ ብቴሌፎን ገይሩ ንዓኻ ሕልሚ ክፈትሓካ ኣይፈልጠካ፣ ኣይጥይቐካ፣ ካብ ሓቂ ዝረሓቐ እዩ። ካብ ሓቂ ዝረሓቐ እዩ። ከም ዝበልክዎ እብን ሲሪን ክልተ ሰባት መጺኦሞ ሓደ ዓይነት ሕልሚ ሪኦም ንክልቲኦም ሰማይን መሬትን እንታይ መልሲ ሂቦሞም፣ እቲኦም ፈላጣት ማለት እዮም። እንታይ እዩ? እቲ ሓደ ጽቡቕ ነገር ኣብ ኩነታት ኣይነበረን፣ እቲ ሓደ ግን እስቲቃማ ነይርዎ። ክልቲኦም ኣዛን ክገብሩ ሕልሚ ሪኦም፣ እቲ ሓደ ሓጅ ክትኸይድ ኢኻ ኢሎሞ፣ እቲ ሓደ ኸ ክትሰርቕ ኢኻ፣ ኢድካ ክትቁረጽ ኢኻ። ስለዚ እቲኦም ከከይድና፣ ካሰተን ደቂ ኣንስትዮ ከምዚኣ ርኤ፣ ከምዚኣ ኣቢለ፣ እቲ ዝፈትሓለን ከኣኒ ሙምኪን ገለ ናይ ቡን ዴና ኣልሚዶን ኾና ወይ ሰልዲ ድዩ ለሚዱ ወይ ካልእ ካልእ ሱቕ ኢሉ እንታይ ዘሎን ዘየለን ይቀባበል ማለት እዩ። ካብዚ ክንርሕቕ እዩ ዘለና። ዳሕራይ ጽቡቕ ነገር ንፈትዎ ሰብ ጥራሕ ንዛረብ፣ እቲ ሕማቕ ነገር ከም ዘይነበረ ከም ዘይረኣና ንቕበሮ። ብሕልሚ ቢሉ ዝሽራዕ ነገር የለን። ጹሙ፣ ቁርኡ፣ ከምዚ ግበሩ፣ ከምዚ ብሉ ዝበሃል ነገር የለን። እንሻኣላህ እዚ ዝመጽእ ረሳኢል እዚ ኩሉ እንታይ እዩ? ካብ ሓቂ ዝረሓቐ ስለ ዝኾነ፣ ኣስኣል ኣላህ ስብሓነሁ ወተዓላ እዚ ኣብ ልብና ሓዲሩ፣ ኣስኣል ኣላህ ስብሓነሁ ወተዓላ ኣብ ተግባር ነውዕሎ ይግበረና። ወሰላሙ ዓለይኩም ወረሕመቱላሂ ወበረካቱ።